ዓደይ ወለንሳ፣ ዓደይ ወለንሳ፣ ቢኒ ወሊዳ፣ ቢኒ ኣንበሳ። ሰላምን ጥዕናን ንዓኹም ይኹን ክቡራት ተኸታተልቲ መደባትና፣ ከመይ ጸኒሕኩም? ከምቲ ወትሩ ንዓኹም ንምዝናይን ሓበሬታ ንምትሕልላፍን እንጽዕሮ፣ ንሎሚ ድማ ዓወት ቢንያም ግርማይ ካብ 2021 ክሳብ 2024 ሒዝናልኩም መጺና ኣለና። ሰናይ ምክትታል። ሓያለ ካብቶም ኣብ ስፖርት ተጸሚዶም ዝርከቡ መንእሰያት ኤርትራ ከም ኮኾብ ብማዕዶ ከብለጭልጩ ድሕሪ ምጽንሖም፣ ኣብዚ ግዜ ምስ ኩሉ እቲ ሕጽረታቶም ብደረጃ ኣፍሪቃን ዓለምን ስምን ዝናን ናብ ዝረኽብሉ መድረኽ በጺሖም ከም ዘለዉ ዘረድኡ ዝተፈላለዩ ነጥብታት ክጥቀስ ይከኣል እዩ። ከምዚ ክንብል ከለና ግን ብፍሉይ ኣብ ዓውዲ ብሽክለታን ኣትሌቲክስን ጥራይ ኣተኲርና ምስ እንዛረብ ዝያዳ ተቐባልነትን ተኣማንነትን ይርከቦ። ሓደ ካብዞም ኤርትራ ዘፍረየቶም ጎባልል እምበኣር ንጉስ ኣፍሪቃ ስራሕ ቅያ ቢንያም ግርማይ እዩ። ቢንያም ግርማይ ካብ 2021 ኣትሒዙ ዓበይቲ መድረኻት ብምዕዋት ስሙን ስም ሃገሩን ኣብ ዓለም ኣጸዊዑ እዩ። እስኪ እቲ ዓወታቱ ሓደ ብሓደ ክንርእዮ ኢና። 2021 ኤርትራዊ ፕሮፌሽናል ተቐዳዳማይ ብሽክለታ ቢንያም ግርማይ ደጊሙ ብሉጽ ኣፍሪቃዊ ተቐዳዳማይ ዓመተ 2021 ኮይኑ ተረቑሑ ነይሩ። ናይ ሽዑ ወዲ 21 ዓመት ዝነበረ ቢንያም ግርማይ ኣብ 2021 ኣብ ዝተፈላለዩ ኣህጉራዊ ውድድራት ድሙቕ ዓወታት ከም ዘመዝገበ ዝዝከር እዩ። ብፍላይ ኣብ ቤልጁም ኣብ ዝተኣንገደ መበል 87 ሻምፒዮን ቅድድም ብሽክለታ ዓለም ኣብ ናይ ትሕቲ 23 ዓመት ውድድር ተሸላሚ ብሩር መዳልያ ክኸውን በቒዑ ምንባሩ ይዝከር። ኣብ 2021 ምስ ቤልጂማዊት ጋንታ ኢንተርማርሸ ዝተጸንበረ ቢንያም ዝሓለፈ ዓመት እውን ንናትናኤል ተስፋጽዮን ኣኸቲሉ ብሉጽ ኣፍሪቃዊ ተቐዳዳማይ ኮይኑ ምንባሩ ኣይርሳዕን። ኣብ 2012 ናትናኤል ብርሃነ፣ ኣብ 2014 መኽሰብ ደበሳይ፣ ኣብ 2015 ዳንኤል ተኽለሃይማኖት፣ ኣብ 2016 ተስፎም ዑቕበማርያም፣ ኣብ 2020ን 2021 ከኣ ቢንያም ግርማይ ሽልማት ብሉጽ ተቐዳዳማይ ኣፍሪቃ ዝዓተሩ ኤርትራውያን እዮም። 2022 ኣብ መበል 105 ጂሮ ዲ ኢጣልያ ምስ ቤልጂማዊት ክለቡ ኢንተርማርሸ ተሰሊፉ ንኤርትራን ኣፍሪቃን ሓድሽ ታሪኽ ዝሰርሐ ቢንያም ግርማይ ኣብ ሰዓታት ቅድሚ ቀትሪ ኣብ ከተማ ኣስመራ ድሙቕ ኣቀባብላ ተገይሩሉ ነይሩ። ኣብቲ ካብ ኣህጉራዊ መዕርፎ ነፈርቲ ብቐንዲ ጎደናታት ኣስመራ ሓሊፉ ኣብ ሆቴል ኣስመራ ፓላስ ዝተዛዘመ ምዕሩግ ናይ ምቕባል ስነ ስርዓት ብኣሽሓት ዝቑጸሩ ህዝቢ ናብ ጎደናታት ወጺኡ ነቲ ኣብ ቀዳማይ ናይ ግራንድ ቱር ተሳትፎኡ ናይ መድረኽ ዓወት ዘመዝገበ ቢንያም ዘለዎ ፍቕርን ኣኽብሮትን ገሊጹ። ቢንያም ንኤሪና ኣብ ዝሃቦ ቃል፣ ብህዝቢ ኤርትራ ዝተገብረሉ ኣቀባብላ ካብቲ ኣብ 10ይ መድረኽ ጂሮ ዲ ኢጣልያ ዘመዝገቦ ዓወት ከም ዝበልጽ ብምጥቃስ፣ ነቲ ዓወት ንህዝቢ ኤርትራ ወፍይዎ። ንተራ ኤርትራውያን ኣብ ውሽጥን ወጻእን ኣመልኪቱ ኣብ ዝሃቦ ሓበሬታ ድማ፣ ኣብቲ ዓወት እጃሞም ልዑል ከም ዝኾነ ብምጥቃስ፣ ኣብ ጂሮ ዲ ኢጣልያን ቅድሚኡ ኣብ ፍራንክፈርትን ኢሽቦርን ኣብ ዝገበሮ ውድድራት ንዘርኣይዎ ምትብባዕን ደገፍን ብምምጓስ፣ ንመላእ ህዝቢ ኤርትራ ዮሃንኡ ገሊጹ ነይሩ። በቲ ናይ 10ይ መድረኽ ዓወት ኣብ ዝጽንብለሉ ዝነበረ እዋን ዘጋጠሞ ናይ ዓይኒ መጉዳእቲ፣ ካብ ኮረሻ ብሽክለታ ወሪዱ ድሕሪ ምጽናሕ፣ ንውድድራት ሻምፒዮን ዓለም 2022፣ ኣህጉራዊ ሻምፒዮን ኤርትራ 2022 ዓሊሙ ድሕሪ ሒደት መዓልታት ልምምድ ክጅምር ምዃኑ እውን ሓቢሩ ምንባሩ ይዝከር። ኤርትራዊ ቢንያም ግርማይ ኣብ ጂሮ ዲ ኢጣልያ ኣብ 10ይ መድረኽ ብዘመዝግቦ ናይ መድረኽ ዓወት ስሙን ስም ሃገሩን ክጽውዕ እንከሎ፣ ቅድሚኤን ኣብ ዝነበራ ዝበዝሓ መድረኻት እውን ምስ ብሉጻት ሓሙሽተ ተቐዳደምቲ ኮይኑ ንውድድሩ ብምዝዛሙ፣ ሕልፊ ካልኦት መቀዳድምቱ ዝደመቐ ተቐዳዳማይ እዩ። ብተመሳሳሊ ቢንያም ግርማይ ኣብ 2022 ኣብ ካናዳ ኣብ ዝተኻየደ ናይ ሓደ መዓልቲ ውድድር ሳልሳይ ደረጃ ብምሓዝ ኣብ ፖድየም ደይቡ። ኣብዚ መበል 11 ግዜኡ ዝተኻየደን ግራን ፕሪ ሳይክሊስት ዲ ኲቤክ ዝተሰምየን ውድድር፣ ቢንያም ድሕሪ ናይ ኣስታት 5 ሰዓታት ጉዕዞ ምስ ስሙያት ተቐዳደምቲ ኣብ ዝገበሮ ሓያል ቅጽበታዊ ውድድር ሳልሳይ ደረጃ ሒዙ። ነቲ 201.6 ኪሎ ሜተር ርሕቀት ዝሸፈነ ውድድር ፈረንሳዊ ፒኒዮት ኮስነፎሪ ክዕወተሉ ከሎ፣ ኣውስትራልያዊ ማይክል ማቲውስ ከኣ ካልኣይ ተርታ ወጺኡ ምንባሩ ይዝከር። ጸወታ ክዛዘም 2 ኪሎ ሜተር ምስ ተረፎ ዝሃደመ ፈረንሳዊ ቢኒዮት ካብ ትጽቢት ወጻኢ ዕዉት ክኸውን እንከሎ፣ ኤርትራዊ ተቐዳዳማይ ቢንያም ግርማይ ብማይክል ማቲውስ ጥራይ ተበሊጹ እዩ ሳልሳይ ክኸውን በቒዑ። እዚ ከምዚ ኢሉ እንከሎ፣ ኤርትራዊ ቢንያም ግርማይ ኣብ ፈርማይ ናይ ሰሜን ኣሜሪካ ውድድሩ ምስ ዓበይቲ ተቐዳደምቲ ተወዳዲሩ ብሉጽ ውጽኢት ከመዝግብ ምኽኣሉ ካብ ብዙሓት ወገናት ናእዳ ክረክብ ክኢሉ እዩ። ኣብ 2022 ኣብ ጂሮ ዲ ኢጣልያ ናይ መድረኽ ዓወት ብምምዝጋብ ፍሉይ ታሪኽ ዝሰርሐ ቢንያም፣ ድሕሪ እቲ ውድድር ደቂ ጋንትኡ ንዝገበረሉ ሓገዝ ብምምስጋን ብዘመዝገቦ ውጽኢት ዕጉብ ምዃኑ ተዛሪቡ። ቢንያም ግርማይ ካብኡ ብምቕጻል ኣብ መበል 62 ውድድር ግራን ፕሪ ዋሎኒ ካልኣይ ብምውጻእ ድሙቕ ዓወት ተጓናጺፉ እዩ። ኣብቲ 199.7 ኪሎ ሜተር ዝሸፈነ ኣብ ቤልጁም ዝተኻየደ ናይ ሓደ መዓልቲ ውድድር፣ ቢንያም ካብቲ ቀዳማይ ዝወጸ ሆላንዳዊ ኣባል ክለብ ኣልፒሲን ማቲዩ ቫንደርፖል ግዜ ከይከሰረ'ዩ ካልኣይ ወጺኡ። 2023። ቢንያም ግርማይ ኣብ 2023 ኣብ ዝተሰላሰለ ካልኣይ መድረኽ መበል 86 ዙር ስዊስ ቀዳማይ ብምውጻእ ድሙቕ ዓወት ኣመዝጊቡ ነይሩ። ኣብቲ 173.7 ኪሎ ሜተር ዝሸፈነ መድረኽ፣ ቢንያም ኣብ ናይ መወዳእታ 300 ሜትሮ ኣብ ዝተገብረ ቅጽበታዊ ውድድር፣ ዴማረ ኣርኖልድ ቫን ኣርትን ፔተር ሳጋንን ንዝርከቦም ስሙያት ናይ ዓለምና ተወዳደርቲ በሊጹ'ዩ ብ3 ሰዓትን 53 ደቂቕን 37 ካልኢትን ዛዚሙ ነቲ ዓወት እቲ በቒዑ። ንዓወቱ ድማ ንዑ ንምድጋፍ ካብ ዝተፈላለዩ ከተማታት ስዊስን ካልኦት ሃገራት ኤውሮጳን ምስ ዝመጹ ኤርትራውያን ከም ዝጸንበሎ ማዕከናት ዜና ኣብ ግዜኡ ኣቃሊሐን እየን። ብ11 ሰነ ብናይ ውልቂ ናይ ግዜ ውድድር ዝጀመረ መበል 86 ዙር ስዊስ ክሳብ 18 ሰነ ዝቐጸለ ኮይኑ፣ 1097 ኪሎ ሜተር ይሽፍን ነይሩ። ብተመሳሳሊ ቢንያም ግርማይ ኣብ ቤልጁም ኣብ ዝተኻየደ መበል 82 ዙር ፍራንኮ በልገ ቀዳማይ ብምውጻእ ደሚቑ እዩ። ቢንያም ነቲ 190.6 ኪሎ ሜተር ዝሸፈነ ናይ ሓደ መዓልቲ ውድድር ብ4 ሰዓትን 37 ደቂቕን 52 ካልኢትን ብምዝዛም እዩ ነቲ ኣገዳሲ ዓወት በቒዑ። ኣብ መወዳእታ ኣብ ዝተገብረ ቅጽበታዊ ውድድር ኣባል ክለብ ኮፊድስ ፈረንሳዊ ኣክሴል ዚንግልን ኣባል ክለብ UAE ቲም ኢሜሬትስ ስዊዘርላንዳዊ ማርክ ሂርሺን ንቢንያም ተኸቲሎም ካልኣይን ሳልሳይን ብምውጻእ ኣብ ፖድዩም ደይቦም። ኣብቲ ሓያል ውድድር ካብ ዝተሳተፉ 137 ተቐዳደምቲ እቶም 95 ውድድሮም ክዛዝሙ እንከለዉ፣ እቶም 42 ክዛዝሙ ብዘይምኽኣሎም ከም ዘቋረጹ መርበብ ሓበሬታ ፕሮሳይክሊን ስታትስ ኣፍሊጡ። 2024። ኤርትራዊ ቢንያም ግርማይ ሎሚ ዓመት ኣብ ዝካየድ ዘሎ ቱር ደ ፍራንስ ኣብ ሳልሳይ መድረኽ ቀዳማይ ብምውጻእ ኣብ ታሪኽ ቅድድም ብሽክለታ ሓድሽ ታሪኽ ሰሪሑ። ቢንያም ኣብዚ ናይ ሎሚ ውድድር ኣብ ታሪኽ ቅድድም ብሽክሌታ ኤርትራ፣ ቅድድም ብሽክለታ ኣፍሪቃ፣ ክለብ ኢንተርማርሽን ኣብ ታሪኽ 111 ዓመታት ቱር ደ ፍራንስን ተራእዩ ዘይፈልጥ ዓወት ብምምዝጋቡ ፍሉይ ኣርእስቲ ሰሪሑ። ንሱ ነዚ 230.8 ኪሎ ሜተር ዝሸፈነ ውድድር ብ5 ሰዓትን 26 ደቂቕን 48 ካልኢትን ብዘደንቕ ብቕዓት ቀዳማይ ኮይኑ ብምዝዛሙ፣ ኣብ ውድድራት ቱር ደ ፍራንስ ናይ መድረኽ ዓወት ዘመዝገበ ፈላሚ ጸሊም ኣፍሪቃዊ ክኸውን በቒዑ እዩ። በቲ ኣብ መወዳእታ ኣብ ዝተገብረ ቅጽበታዊ ውድድር ኣብ ሰዓት ኣስታት 63.3 ኪሎ ሜተር እናተሓንበበ እዩ ንፈርናንዶ ጋቪርያን ማድ ፔደርሰንን ዝኣመሰሉ ሓያላት ናይ ሹካ ተቐዳደምቲ ብምሉእ ብሽክለታ በሊጹን ኣእዳዉ ብምልዓልን እዩ ናይ መወዳእታ ሕንጻጽ ረጊጹ። ቢንያም ኣብ ካልኣይ ዓመት ተሳትፎኡ ኣብ ቱር ደ ፍራንስ ነዚ ኣገዳሲ ዓወት እዚ ምምዝጋቡ ካብ ማዕከናት ዜና፣ ኣፍቀርቲ ቅድድም ብሽክለታን ተንተንቲ ናይቲ ዓውድን ዓቢ ኣድናቖት ረኺቡ እዩ። ቢንያም ግርማይ ኣብ ቅድድም ብሽክለታ ሰውራ ጀሚሩ ኣሎ ዝበለ መርበብ ሓበሬታ BBC ስፖርት፣ ኣብቲ ብጸዓዱ ዝተዓብለለ ውድድራት ኣህጉራዊ ቅድድም ብሽክለታ ሓደ ካብቶም ኣብ ወርልድ ቱር ዝርከቡ ውሑዳት ኣፍሪቃውያን ከም ዝኾነ ብምጥቃስ፣ ኣብቲ ስፖርት ፍሉይ ክእለትን ተውህቦን ዘለዎ ምዃኑ ኣብ ሳልሳይ መድረኽ ቱር ደ ፍራንስ ንማዕከናት ዜና ንዝሃቦ ቃል ኣሰንዩ ኣብ ገጻቱ ኣስፊሩ ኣሎ። መርበብ ሓበሬታ BBC ስፖርት ኣስዒቡ፣ ወዲ 23 ዓመት ኤርትራዊ ቢንያም ግርማይ ዛጊት ኣርእዩና ዘሎ ብቕዓትን ኣብ መጻኢ ከርእዮ ዝኽእል ብቕዓትን መስደምም እዩ ድሕሪ ምባል፣ ዘመዝግቦ ዘሎ ዓወታት ኣፍሪቃ ኣብቲ ብዙሕነት ክረኣየሉ ዝጸንሐ ዓይነት ስፖርት ተወዳደርቲ ጥራይ ዘይኮኑ ተዓወትቲ ተቐዳደምቲ ክተፍሪ ከም እትኽእል ዘረጋግጽ ከም ዝኾነ ገሊጹ። ማዕከናት ዜና ፍራንስ 24፣ ቢንያም ግርማይ ኣብ ቱር ደ ፍራንስ ናይ መድረኽ ዓወት ዘመዝገበ ናይ ፈለማ ኣፍሪቃዊ ብዝብል ኣርእስቲ ኣብ ዘስፈሮ ትንታነ፣ ቢንያም ኣብ ዓለም ኣለዉ ንዝበሃሉ ተቐዳደምቲ በሊጹ ቀዳማይ ምውጽኡ ዓቢ ዓወት ከም ዝኾነ ብምጥቃስ፣ እዚ ከምቲ ቢንያም እውን ዝበሎ ዓወት ኣፍሪቃን ኣፍሪቃውያንን ከም ዝኾነ ኣረዲኡ። NBC ኒውስ ኣብቲ ብኣሶሽየትድ ፕረስ ዝተዳለወ ምስ ካቫንዲሽን ፖጋቻን ብምንጽጻር ዝዘርግሖ ጽሑፍ ምርኩስ ብምግባር፣ ኣቐዲሙ ኣብ ጂሮ ዲጣልያ ናይ መድረኽ ዓወት ብምምዝጋብ ታሪኽ ሰሪሑ ዝነበረ ቢንያም ግርማይ፣ ኣብ ቱር ደ ፍራንስ እውን ሓድሽ ምዕራፍ ታሪኽ ከም ዝጸሓፈ ሓቢሩ። ሮይተርስ ብወገኑ፣ ኣብ 2022 ኣብ ጂሮ ዲጣልያ ናይ መድረኽ ዓወት ብምምዝጋቡ፣ ኣቐዲሙ ነዚ ዓወት እዚ በቒዖም ንዝነበሩ ክልተ ጸዓዱ ደቡብ ኣፍሪቃውያን ስዒቡ ናይ መድረኽ ዓወት ዘመዝገበ ናይ መጀመርያ ጸሊም ኣፍሪቃዊ ዝብል ክብሪ ረኺቡ ዝጸንሐ ቢንያም ግርማይ፣ ብሰኑይ 1 ሓምለ ዳግማይ ዓቕሙን ዘዋህለሎ ተመክሮን ዘንጸባረቐሉ ዓወት ኣብ ቱር ደ ፍራንስ ከም ዘመዝገበ ብምግላጽ፣ ኣብ መጻኢ ኪኖ ሓደ መድረኽ ክኸይድ ዝኽእል ዓቕሚ ከም ዘለዎ ዝረጋገጸሉ ዓወት ከም ዝኾነ ኣብሪሁ። ማዕከናት ዜና ብሎምበርግ ድማ፣ ቢንያም ግርማይ ኣቐዲሙ ኣብ ቤልጁም፣ ስዊዘርላንድን ኢጣልያን ንዘመዝግቦ ዓወታት ብምጥቃስ፣ ነቲ ኣብ ጂሮ ዲጣልያ ዘመዝግቦ ዓወት ኣብ መሬት ኢጣልያ ኣብ ዝተኻየደ ሳልሳይ መድረኽ ቱር ደ ፍራንስ ምድጋሙ፣ መርኣያ ውህሉል ዓቕሙን ብቕዓቱን ከም ዝኾነ ኣብ ትንታነኡ ኣስፊሩ ኣሎ። ኣብ መጻኢ እውን ተመሳሳሊ ዓወታት ከም ዘመዝግብ ኣሚቱ። ኣባል ቤልጂማዊት ክለብ ኢንተርማርሼ ዋንቲ ዝኾነ ኤርትራዊ ቢንያም ግርማይ፣ ኣብዚ ናይ ሎሚ ዓመት መበል 111 ውድድር ቱር ደ ፍራንስ ኣብ ሳልሳይ መድረኽ ቀዳማይ ብምውጻእ፣ በኹሪ ተዓዋቲ መድረኽ ጸሊም ኣፍሪቃዊ ብምዃን ታሪኽ ክሰርሕ ከሎ፣ ኣብ ሓምሻይ መድረኽ ድማ ብነጥቢ ንዝመርሕ እትወሃብ ቀጠልያ ማልያ ከም ዝወደየ ዝፍለጥ እዩ። ቱር ደ ፍራንስ 2024 ክሳብ ሕጂ ኣካይድዎም ካብ ዘሎ ሸሞንተ መድረኻት፣ እቲ ኣርባዕተ ናይ ቅጽበታዊ ውድድር መድረኻት እዩ። ቢንያም ከኣ ካብዚ ኣርባዕተ መድረኻት ክልተ ግዜ ቀዳማይ፣ ሓንሳብ ካልኣይ፣ ሓንሳብ ድማ ታሽዓይ ተርታ ብምሓዝ፣ ሕልፊ ኩሎም ተቐዳደምቲ ጸብለል ክብል ብምኽኣሉ ልዑል ኣድናቖት ረኺቡ ኣሎ። እዚ ተደጋጋሚ ዓወታት ናይዚ ጎብለል ምስጢሩ ረዚን ኤርትራዊ ሃገራውነት እዩ። እዚ ኩሉ ውጽኢት ናይ ህዝብን ምስ ብሽክለታ ንዘለዎ ፍቕሪ እዩ ዘነጽር። ባህሊ ብሽክለታ ንኤርትራ ጸጋ ኮይኑ ቀሪብዋ ምህላዉ ዘገንዝብ ህያው ምስክር እዩ። ከም ውጽኢቱ ከኣ ንኣካላትካን ኣከባቢኻን ዘሐድስ ጸጋ፣ ካብኡ ሓሊፉ ድማ መንእሰያት ብስፖርት እናሃነጸ ብደረጃ ኣፍሪቃን ዓለምን ዘጸውዕ ዘሎ ጸጋ ኮይኑዋ ይርከብ። ቅድድም ብሽክለታ ሃገርና ናይ ልዕሊ 80 ዓመታት ዕድመ ዘለዎ ኣብ ሕብረተሰብና ዝሰረጸ ሓደ ካብ ተፈተውቲ ዓይነታት ስፖርት እዩ። ንውድድር ቅድድም ብሽክለታ ኪኖ ገስጋስ ዓወት ሃገራት ኣፍሪቃ ኣብ ሃገራት ኤውሮጳ እውን ብዓብላሊ ውጽኢት እንዕወተሉ ደረጃ በጺሕና ንርከብ። ኣብ ውድድራት ቅድድም ብሽክለታ ኤውሮጳ ግን እነመዝግቦ ዘለና ዓወት ቀጺልና መመሊስና ዓወት ብዓወት ንኾነሉ ግዜ ቀሪቡ እዩ። ዝኸበርኩም ተኸታተልቲ መደባትና፣ ንሎሚ ዝበልናዮ ትሕዝቶ ዝሰማዕኩሞ እዩ ነይሩ። ክቡራት ተኸታተልትና፣ በዚ ነቕርበልኩም ዘለና መደባት ዓጊብኩም ክትኮኑ ምሉእ እዩ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም ጸጽቡቑ ንምነየልኩም። ሰላም።